ዜና ዳጋም ኣብ 2013 በጀት ዓመት ካብ ኣፈፃፅማ ንግዲ ወፃኢ 3.6 ቢልዮን ዶላር ኣሜሪካ ኣታዊ ምርካቡ ሚኒስተር ንግድን ኢንዳስትሪን ኣፍሊጡ በዚ እውን ናይ ትልሙ 88 ሚእታዊ ምዕዋቱ እቲ ሚኒስተር ቤት ዕዮ ገሊጡሎም እቲ ኣፈፃፅማ ትልሚ ካብ ዝሓለፈ 2012 ዓ.ም በጀት ዓመት 17.5 ሚእታዊ ወይ ድማ 592 ሚልዮን ዶላር ኣሜሪካ ዝያዳ ከም ዘለዎ ሓቢሮም ምህርታት ሕርሻ ማኒፋክቸሪንግ ማኣድንን ኣገልግሎትን ብቕደም ሰዓብ ልዑል ኣፈፃፅማ ዘመዝገቡ ዘፈራት ምዃኖም ተገሊጹ እዮም ሚኒስትር ዴኤታ ንግድን ኢንዳስትሪን ኣምባሳደር ምስጋኑ ኣረጋ ኣብ ቀረባ ተግባራዊ ዝተገበረ ምምሕዳር ውዕሊ ምህርታት ግቡእ ዋጋ ንኽረኽቡ ብምግባር ነቲ ዝተረኸበ ኣታዊ ዓብዪ ግደ ገይሩ እዩ ኢሎም ኣምባሳደር ምስጋኑ ኣረጋ ከም ዝገለጽዎ ዘፈር ሕርሻ 2.47 ቢልዮን ዶላር ኣሜሪካ ብምምዝጋብ ካብ ሓፈሻዊ ኣታዊ ንግዲ ወፃኢ 68 ሚእታዊ ዘፈር ማኒፋክቸሪንግ 390 ሚልዮን ብምምዝጋብ ናይቲ ትልሚ 67 ሚእታዊ ካብ ሓፈሻዊ ኣታዊ ንግዲ ወፃኢ 11 ሚእታዊ ዘፈር ማኣድን 668 ሚልዮን ዶላር ኣታዊ ብምምዝጋብ ናይቲ ትልሚ 102 ሚእታዊ ካብ ሓፈሻዊ ንግዲ ወፃኢ 18 ሚእታዊ ብፅሒት እንተሎ 93 ሚልዮን ዶላር ኣታዊ ዘርከቡ እንትኾን ናይቲ ኣፈፃፅማ ዝተረፈ 3 ሚእታዊ ብፅሒት ዝሕዙ ድማ ምህርታት ኤሌክትሪክን ኤሌክትሮኒክስን እዮም ኣብ ሓፈሻዊ ኣታዊ ንግዲ ወፃኢ 83 ሚእታዊ ብፅሒቶም ዘመዝገቡ ምህርታት ቡን 25 ሚእታዊ ዕምበባ 13 ናይ ቅብኣት እኽሊ 9 ሚእታዊ ጫት 11 ጥረምረ 6 ወርቂ 19 ሚእታውን ብምሓዝ ካብ ኣታዊ ንግዲ ወፃኢ ብሓፈሻ 3 ቢልዮን ዶላር ኣሜሪካ ኣታዊ ተረኺቡ እዮም ኣሜሪካ ኣውሮፓ ጃፓን ስዑድ ዓረብ ሲንጋፖር እስራኤልን ቻይናን መባፅሕ ምህርታት ሃገራት ወፃኢየን ከም ፀብጻብ ሪፖርተርና ኣባድ ወይናይ ልዕሊ 30,000 ዶላር ኣሜሪካ ሒዙ ብዘይሕጋዊ መንገዲ ይንቀሳቐስ ዝነበረ ውልቀ ሰብ ኣብ ትሕቲ ቐይዱ ውዒሎም ልዕሊ 30,000 ዶላር ኣሜሪካ ሒዙ ብዘይሕጋዊ መንገዲ ይንቀሳቐስ ዝነበረ ውልቀ ሰብ ኣብ ትሕቲ ቐይዱ ውዒሉ ምርመራ እናተጻረየሉ ምዃኑ ፖሊስ ኣዲስ ኣበባ ኣፍሊጦም እቲ ተጠርጣሪ ኣብ ክፍለ ከተማ የካ ወረዳ 7 ፍሉይ ቦታ 221 ተባሂሉ ዝፅዋዕ ጣብያ ባቡር እዩ እቲ ውልቀ ሰብ ኣብቲ እዋን 30,204 ዶላር ኣሜሪካ ሒዙ ባቡር ክሳፈር ክብል ኣብቲ ባቡር ጣብያ ተመዲቦም ዝሰርሑ ዝነበሩ ኣባላት ፖሊስ ብዝገበርዎ ተፍትሽ ምስ ዶላሩ ኣብ ትሕቲ ቁፅፅር ኣውዒሎሞ እዮም ዘይሕጋዊ ዝውውር ገንዘብን ብዘይሕጋዊ መንገዲ ገንዘብ ወፃኢ ሃገራት ምሽራፍን ገበን ምኽባር ናብራ ክብል ካብ ምግባር ሓሊፉ ኣብ ቁጠባ ሃገር ኣሉታዊ ፅዕንቶ ከም ዘሕድርን ፈሊጡ ሕብረተሰብ ከምዚ ዓይነት ዘይሕጋዊ ተግባር ብዘይምፍፃምን ንዝፍፅሙ ኣካላት እውን ናብ ሕጊ ሕሊፍካ ብምሃብ ሓላፍነቱ ክዋፃእ ፖሊስ ኣዲስ ኣበባ ኣተሓሳሲቡ ማድ ዜና እናቐፀለዩ ሕዚ ድማ ፀብፃባት ስፖርት ዝቐርበሉ ሰዓት በፂሕና